سلام نعكم يخون بكل خرنعات على تركبوا زخبركم سمعت راديو إرنا بحفشة بفلاي كأ تختاتلت مدب منسيات كما يتغنيو حامس كوينو نعكم يخون يمزبلنا مدبات حزنا بساعتنا ترخيبنا لنا كسافت أمي مدباتنا مسانا خد صنحو بخبر زعدمكم أخبرت محاري سنة صنحوت مدب منسيات عبريدي رنا نفس قتلة ملكتاتون كم أون نفس قتلة نفسهم سبات بخمي أجباب بقليلو كبابيخا خطردهم تخيل زبل حسابات كم الصعب نقرب لكم علنا مدب منسيات عبريدي رنا بكل خال نفس قتلة نتينا متنقطع ملكتات على ليخا نمفواسو بعتب كم مسرح يجمر عركخا وي أبا سدرا بيتكا نفس قتلت زفت إميل كانت حسيبكا هيوتون مدحان كتحجزوا للتخل مجدتات بزحيو نفس قتلت مرداء ودب تعنا عالم أب عمت أستات 1 مليون سبات بسنك نفس قتلت كم زموتو يقلص نبوزحات والكسبات هيوتهم نخ قتلو زدرخهم مخنيات جن انتا يخون نتو ما بتحت قصصر نفس قتلت جنك تسفى مقرات زركبو نبوزحات والكسبات هيوتهم كوسو زدرخهم انتاي مخان مرداء أزيو سقاميو حدا نفس قتلت كفت امزدل سبقن أأمرو ببزوحنا بجنكتات زمرحو شقرات سلازع لغلق كالا أماراتي زي كرأيو يخقليو نفس قتلت كابت زي تصور كوينو زلو سقاي نمهدام زقبر تسفى نايز قروز وسبات فتنايو بسمعيتن رئسة سلقن تسفى مقراز انتنت سلون زعو رسب بزي كابو موت عرفت زرخبو لمن قد خرئي أي كقلنيو اتقانزا دو كبل دليتو كوان تلوم مبزحتهم نفس قتلت زفتصمو سبات جن هيوتهم بموت كتبقع ربوص وساني يوسدو قدمي هيوتهم بجزا ايدهم محلافهم كاب نفس قتلت وصاي اماراتي انت زهلو برقص نت نفسخا مقتال زبل وساني اي موسنون يقداس ابتناي بسجت غزي كاب موت نلعلي زرايوم اماراتيتات يلون كاب موت زحيش امارات اسلا زي رايوم دما تقليلهم كاب زعلم كسورو أموت كعقوبي بهجو مبزحتو أوان نفس قتلت زفتنو سبات قال ملكتات ويمتنقطتات كهابو أو علوانيم حالفو زرقن قاليهم سبات فتسيمهم ملكتات زي بلوم حقوسات عوتات اندامسلو نفس قتلت كفتسمو تخلوتات اللوم أبكا بخازلو سبات ولا بتزاور من قدي بزعبا موت وين نفس قتلت أبزعلو لخاوان شلل أيتبلوم قال خبت نفس قتلت زفتسمو سبات قدمو موماتهم ززاربو زرباتات ازوم السعبيهم نابنت كاب عالم مستسنابتكو ازيخا تحزنيخا كبلوخا يخلو ويدما كاب زاتي يزلو خشجر بزي كاموت كغلاغلن زخل سبيلن زبلن كالئناي تسفق قراصات قال تطقيمم امنتاي كونتات كم زركبو كانفتلكا يخليهم كاب فتوتخا خمس عينت تسفا زقروص قالات انت سمعكا بزي قال علامه خمس يبلوو مردا يدلي ولا بملكع وزا انت تزاربو اب كبيت ناي نفس قتلت سمعيت كم زلو زملكت كخون يخاليو مبزحتهم نفس قتلت كفصمو زدليو سنا امراو صقام زلوم وي عبودات زمسلوم سبات بزحاتيوم يقداس هيوتهم بغزا ايدوم زقتللو صلولات وي سنا امراو صقامات زلوم زيكونس زتربشو لبهم بحزن استسبره استجنقو وي تسفا زقرصو نفس متحت زسمعهم ازبرتو ጭንቀት ቃንዛ ዝፈጥር ብስጭት ግዜ መስወስድ ድማ ናብ ነፍስ ቀትለት يمرحهم ሓደ ሰብ ንርእሱ ክቀትል እንተቆሪጹ ዘዓግቶ ነገር የለን ዝብሉ ለው እዚ ግን ጉጉያ ባህላዩ ኣዝዩ ከቢድ ጭንቀት ዘለዎም ከይተረፉ ብዛዕባ ሞት ዝተሓዋወሰ ስምዒት ዘለዎም እዞም ሰባት ኣብ መንጎ ክነብሩ ምድላይን ክሞቱ ምድላይን ዝተደባለቀ ስምዒታት ሒዞም ኣብ ክልተ ይቅርቀሩ ሞት ኣብ ክንዲ ዝደልዩ እቲ ቃንዛ ደው ክብል ኩቱር ባህጊ ኣለዎም ክሳብታ ህይወቶም ተሐልፍ ከ ተንፋሶም ከይተሐልፍ ዝከኣሎም ይጽዕሩ ገለገለ ሰባት ውን ኣለዉ ብነፍስ ቀትለት ዝሞት ሰባት ቅድሞ ሞማቶም ሓገዝ ሰባት ዝደልዩ ኣይነበሩን ወይ ድማ ንኽሕገዙ ፈቃደኛታት ኣይነበሩን ዝብሉ የግዳስ ዝበሃላ ዝውን ምስትውዓል ዝወሓዶ ጉጉያ ባህላ እዩ ንሳቶም ብህይወት ክነብሩ ዘይደልዩ ይኮኑን እንታይ ደኣ ልቦም ዝመልኣሎም ማዕዳ ወይ ተስፋ ዘስንቁ ግብራውያን ሓገዛት ካብኡ ሓሊፉውን ዝርድኦም ናይ ውሽጢ ልቢ ስምዒታቶም ኣብ ግምት ዘእትወሎም ስለ ዘይረኸቡ እዮም ነቲ ናይ ሞት ውሳኔ ዝወስድዎ
كم حقي لعلى 50 مئتاويت كابتوم قدات نفس قتلت ቅድሚ ሞቶም ኣብ ዝነበረ 6 ዋርሕ ሕክምናዊ ሓገዝ ከም ዝሓቱ መጽናዕታት ይሕብሩ ንሓደ ነፍሲ ቅትለት ክፍጽም ይኽእል ኢልካ ዝጠርጠርካዮ ሰብ ብዛዕባ ነፍሲ ቅትለት ምዝራቡ ጌጋ ምዃኑ ዝምጉቱ ኣካላት ኣለዉ ንሳቶም ኣብ ቅድሚ ነፍሲ ቅትለት ክፍጽም ዝዳሉ ዘሎ ሰብ ብዛዕባ ነፍሲ ቅትለት ምዕላሉ ከምኡ ንኽገብር ኢኻ ተተባብዖ ዘለኻ ዝብል ምጉት የልዕሉ እዚ ግን ፈጺሙ ክኸውን ኣይግባእን ምዝኾነ ፈላጢኻ ብዛዕባ ነፍሲ ቅትለት ምዝራብካ ግን ናይ ነፍሲ ቅትለት ሓሳባት ይብካዮ ማለት ኣይኮነን እኳ ዳ ኣብ ኣንጻሩ እዩ ብዛዕባ ነፍሲ ቅትለት ዝምልከት ሓሳባት ስምዒታትን ብግልጽን ብቕንዕናን ምዝራብ ህይወቱ ንምድሓን ክሕግዞ ይኽእል እዩ ናይ መጠንቀቕታ ምልክታት ነፍሲ ቅትለት ዝኾነ ናብ ነፍሲ ቅትለት ዘምርሕ ዘረባ ወይ ባህሪ ዘርእዩ ሰባት እንተደኣ ረኺብካ ብዕቱብ ሓዞም እዞም ሰባት ብዛዕባ ነፍሲ ቅትለት ይሓስቡ ከም ዘለዉ ዘርኢ መጠንቀቕታታት ጥራይ ኣይኮነን ሓገዝ ንምርካብ ዝግበር ኣውያት ውሽጦምን ክኸውን ይኽእል እዩ መብዛሕትኦም ነፍሶም ክቐትሉ ዝደልዩ ውልቀ ሰባት ናይ መጠንቀቕታ ምልክታት ይህቡ እዮም ነፍሲ ቅትለት ንምክልኻል እቲ ዝበለጸ መንገዲ ነዞም ናይ መጠንቀቕታታት ምልክታት ኣለሊኻ ምርኣዩ ቀጺሉ ከመይ ጌርካ ምላሽ ከም ትህቦም ምፍላጥ የድሊ ዓርክኻ ወይ ኣባል ስድራ ቤትካ ነፍሲ ቅትለት ከም ዝገብር እንተኣሚንካ ኣብ መራጺታት ብምምልካት ከም እትግደሰሉ ምርኣይ ከምኡውን ናብ ሓኪም ወይ ክኢለ ኣእምሮ ብምኻድ ኣብ ምክልኻል ነፍሲ ቅትለት ተራ ክትጻወት ትኽእል ኢኻ ዓበይቲ ናይ መጠንቀቕታታት ምልክታት ነፍሲ ቅትለት ዘርእዩ ብዛዕባ ሞት ቀጻሊ ይዛረቡ ሓደ ግዜ ድማ ናብ ሞት ዝወስድ ሓሳባት ይጽሕፉ ከምኡውን ኣብ ፈተነ ነፍሲ ቅትለት ክውዕሉ ዝኽእሉ ነገራት ከም ኣጽዋርን ሓሸሽን ሒዞም ይርከቡ ሓደ ሰብ ጭንቀት በዚሕዎ ብጽግዕተኛነት ኣልኮላዊ መስተ ዝሳቐ እንተኾይኑ ወይ ድማ ቅድሚ ሕጂ ነብሱ ክቐትል ዝፈተነ እንተኾይኑ እንተላይ ካብ ኣባላት ስድራ ቤቱ ነፍሲ ቅትለት ዝፈጸመ እንተልይዎ ዝያዳ ኣብ ሓደጋ ክርከብ ይኽእል ዝያዳ ረቂቕ ግን ከዓ ማዕሪኡ ሓደገኛ ዝኾነ ናይ መጠንቀቕታ ምልክታት ነፍሲ ቅትለት ግን ተስፋ ምቑራጽ እዩ ተስፋ ምቑራጽ ነፍሲ ቅትለት ክፍጽሙ ንዝደልዩ ሓያል መገመቲ እዩ ተስፋ ዝሰኣኑ ሰባት ብዛዕባ ዘይጽወር ስምዒታት ክዛረቡ ጽልምት ዝበለ መጻኢ ክግምቱ ብሃንቀውታት ጽበይዎ ነገር ከም ዘይብሎም ክገልጹ ይረኣዩ ካልኦት ንርእሰ ቅትለት ዝምልከት መጠንቀቕታታት ምልክታት ድራማዊ ምልውዋጥ ስምዒት ወይ ሃንደበታዊ ለውጢ ስብእና እዩ ኣብ ከምኡ ስምዒታት ዝጠሓሉ ጽቡቕ ባህሪኦም ረሲዖም ዓመጽቲ ክኾኑ ተኽእሎታት ኣሎ ሓደ ነብሱ ክቐትል ዝደሊ ሰብ ኣብ መዓልታዊ ንጥፈታት ተገዳስነቱ ከጉድል መልክዑ ሸለል ክብል ወይ ድማ ኣብ መጋግብኡ ወይ ድቃሱ ዓብ ለውጢ ኸርኢ ይኽእል እዩ ነፍሲ ቅትለት ንምክልኻል ዝሕግዙ ምኽርታት ብዛዕባ ስምዒታት ነፍሲ ቅትለት ብዘይ ስክፍታት ተዘራረብ እትግደሰሉ ሰብ ናይ መጠንቀቕታ ምልክታት ነፍሲ ቅትለት እንተርእይኻሉ ምስ ከማኻ ዝኣመሰሉ ሰባት ኮንካ ክትዘራረበሉ ጽቡቕ እዩ ስክፍታ ሓዲርካ ብዛዕባኡ ከይትዛረብ እቲ ሰብ እንተተቆጢዑ ከምባል ፍርሒ ክስምዓካ ባህርያዊ እዩ ዝኾነ ናብ ነፍሲ ቅትለት ዘምርሑ ቃላት ዝጥቀም ወይ ካልእ ናይ መጠንቀቕታታት ምልክት ዘርኢ ሰብ ግን ቅልጡፍ ሓገዝ የድልዮ እዩ ቀልጢፍካ ክትረድኦ ብዝቐልጠፈ መጠን ዝሓሸ ሓገዝ ክትህቦ ይግባእ ምስ ዓርክኻ ወይ ኣባል ስድራ ቤትካ ብዛዕባ ነፍሲ ቅትለትን ሓሳባቶምን ስምዒታቶምን ምዝርራብ ንዝኾነ ሰብ ኣዝዩ ከቢድ ክኸውን ይኽእል እዩ ሓደ ነፍሲ ቅትለት ይገብር ድዩ ኣይገብርን ርግፀኛ እንተዘይኮንካ ግን እቲ ዝበለጸ መንገዲ ክትፈልጦ ምሕታት እዩ ንሓደ ሰብ ከም እትግደሰሉ ብምርኣይ ነፍሲ ቅትለት ክገብር ኣይተተባብዖን ኢኻ ዘለዎ ሃዋሁ ብግልጺ ከም ዝዛረበካ ምግባር ስምዒቱ ምቕስቃስ ክሕሰብ የብሉን ኣረ ንሓደ ነፍሲ ቅትለት ዝደሊ ሰብ ስምዒታቱ ንምግላጽ ዕድል ብምሃብ ካብ ጽምዋን ዝተሓብአ ኣሉታዊ ስምዒታትን ዕረፍቲ ክረክብ ኢኻ ትሕግዞ ዘለኻ ጸገማቱ ብንጹር ከም ዝነግረካ ብምግባር ፈተነ ነፍሲ ቅትለት ረሲዑ ካብ ጭንቀት ክገላገል ዓብ መንገዲ ኢኻ ትኸፍተሉ ምናልባት ኣብ ከባቢኻ ዘለዉ ሰባት ነፍሲ ቅትለት ክፍጽሙ ሓሳብ ኣለዎም ኢልካ እንተገሚትካ ከይትስከፍካ ክትዛረቦም ይግባእ ምናልባት ከም ዝናበልካ ክትሓቶም ትኽእል ኢኻ ኣብ ዝዳሕረዋይ ግዜ ብዛዕባኻ ስክፍታ ክስማዓኒ ጸኒሑ ኣብ ዝቐረበ እዋን ኣባኻ ገለ ፍሉይ ኣስተብሂለ ከመይ ከም ዘለኻ ድማ ሓሲበ ክትብሎም ትኽእል ተወሳኺ ምንጪ ሕማቕ መሕሰቢኦም እንታይ ምዃኑ ገለ ስምዒቶም ዝፍትሽ ሕቶታት ክትሓቶም ጽቡቕ እዩ ንኣብነት መዓስ ከም ዝኽስማዓካ ጀሚሩ ነፍሲ ቅትለትና ምፍጻም ዘምርሕ ሽግር ኣጋጢሙ ድዩ ኣብዚ ሕጂ እዋን ብኸመይ ብዝበለጸ ክገድፈካ ይኽእል ሓገዝ ክትረክብ ሓሳብ ኣለካ ድዩ ኢልካ ብምሕታት ተስፋ ዝህቡ ቃላት ጌርካ ከተጸናንዖምን
ይከኣልዩ ኣጆኻ ዝመጽ ይምጽእ ኣብ ዝበይንኻ ይኮንካን ዘለኻ ምእንታኻ ኣብዝ ዘለኹ ክትብሎ ትኽእል ኢኻ ሕጂ ዘይተኣምኖ ትኸውን እቲ ዝስማዓካ ዘሎ ስምዒት ግን ክቕየር እዩ እንታይ ከም ዝስማዓካ ዘሎ ብልክዕ ክርዳእኒ ኣይክእልን ይኸውን ግና ብዛዕባኻ ይግደስ እየ ክሕግዘካ ድማ ደሊየ ብምባል ሓቦ ዘስንቑ ቃላት ተጠቒምካ ካብ ሰይጣናዊ ሓሳባቶም ከተገላግሎም ዓብ ተኽእሎ ኣሎ ኣብ ሕማቕ ሃዋህው ንዘሎ ብጻይካ ከም እትግደሰሉ በይኑ ከም ዘይኮነ ኣፍልጦ ካብ ተስፋ ዝቆረፁ ሰባት ቁኑዕ ቃላት ምርካብ የዋህነት እዩ ነዚ ፈሊጥካ ዓርክኻ ወይ ትፈትዎ ሰብ ስምዒታቱ ውፅኡ ከራግፎ ሓግዞ እቲ ዕላል ክሳብ ክንደይ ኣሉታዊ ይመስል ብዘየገድስ ይካየድ ምህላው ኣወንታዊ ምልክት እዩ ሩህሩህን ዘይፈርድን ኩን እቲ ነብሱ ክቐትል ዝደሊ ሰብ ብዛዕባ ስምዒታቱ ብምዝራብ ቁኑዕ ነገር ይገብር ከም ዘሎ ኣፍልጦ ንምስምዑ ክሳብ ክንደይ ከቢድ ይኹን ኣይኹን ብዘየገድስ ዓቕሊ ጌርካ ስምዓዮ ንእትፈትዎ ሰብ ከም ትሕግዞን ናይ ነብሲ ቅትለት ስምዒት ግዝያዊ ምዃኑን ኣረጋግጸሉ ህይወቱ ንዓኻ ገዳሲት ምዃኑ ኣፍልጦ ሽግራቱ ብዕቱብ ውሰዶ ነብሲ ቅትለት ዝደሊ ሰብ ኣዝዩ ጭንቀት ኣለኒ ብህይወት ክቕጽል ኣይክእልኒ ዝብሉ ነገራት እንተተዛሪቡ ተቐዳዲምካ ናይ ነብሲ ቅትለት ሓሳባት እንተልይዎ ሕተቶ ቃንዝኦም ምሳኻ ክካፈሉ ትፈቕደሎም ዘለኻ እምበር ሓሳባት ውሽጦም ንምርዳእ ርእሶም ካብ ዕናዊ ሓሳብ ንምግልጋል እዩ ስለዚ ምስቶም ነብሲ ቅትለት ክፍጽሙ ዝሓስቡ ሰባት ብኽፉት ልቢ ተኸታዕ ኣብ ክትዕካ ሃሰይቲ ዝኾኑ ቃላት ምጥቃም ኣየድልን እዩ ሰንቢድካ ብዛዕባ ዋጋ ህይወት ብዙሕ ኣስተምህሮ ምሃብ ወይ ነብሲ ቅትለት ጌጋን ፍጹምን ሓጢኣትን ምዃኑ ምንጋር ኣየድልየካን እዩ እቲ ነብሱ ክቐትል ዝሰባሸብ ዘሎ ሰብ ጥዕንኡ ውሑስ ንምግባር ምስ በዓል ሞያ ጥዕና ኣእምሮ ምዝርራብ ግን ከድልየካ ይኽእል እዩ ምይጥካ ምስጢር ጌርካ ክትሕዞ ቃል እንተኣቲኻሉ ቃልካ ክትጥሕስ ክትግደድ ትኽእል ኢኻ ስለዚ ካብ ካልኦት ምኽሪ ምሕታት ኣይትቆጠብ ሓደ ዓርክኻ ወይ ኣባላት ስድራ ቤትካ ብዛዕባ ሞት ወይ ብዛዕባ ነብሲ ቅትለት ይሓስብ ከም ዘሎ እንተነጊርካ እቲ ሰብ ዘለዎ ቅጽበታዊ ሓደጋ ምግምጋም ኣገዳሲ እዩ ኣጋውልኡ ብዝተረዳእካ ከዓ ነዞም ዝስዕቡ ሕቶታት ክትሓቶ ጽቡቕ እዩ ናይ ነብሲ ቅትለት መደብ ኣለካ ድዩ መደብካ ንምፍጻም ዘድልየካ ኸኒናታት ሽጉጥ ወዘተ ሒዝካ ዲኻ መዓስ ከም ትገብሮ ትፈልጥ ዲኻ ናይ ገዛእ ርእስኻ ህይወት ብገዛእ ኢትካ ክተጥፍእ ሓሲብካሉ ዲኻ እናበልካ ክትሓቶ መልሱ ሰሚዕካ ዝሓሸ ዝበልካዮ ክትውስን የኽእለካ ናብ ፈተነ ነብሲ ቅትለት ዝቐረበ እንተመሲሉ ናብቲ ኣብ ከባቢኻ ዝርከብ ሰብ ሞያ ዘለዎ ትካል ደውል ወይ ነቲ ሰብ ናብ ክፍሊ ህጹጽ ረድኤት ውሰዶ ብሓፈሻ ነብሱ ክቐትል ሸባሸብ ንዘሎ ሰብ ፈጺምካ በይኑ ኣይትግደፎ ሓገዝን ደገፍን መሃብ ሓደ ዓርክኻ ወይ ኣባል ስድራ ቤትካ ነብሱ ክቐትል እንተደኣ ደልዩ እቲ ዝበለጸ መንገዲ ክትሕግዘሉ ትኽእል ርህሩህን ዝሰምዕን እዝኒ ምቕራብ እዩ ትፈትዎም ሰባት በይኖም ከም ዘይኮኑ ንስኻ ከም ዘለኻዮምን ኣፍልጦም ነብሱ ክቐትል ንዝደሊ ሰብ ምሕጋዝ ብዙሕ ትብዓት ይሓትት ሓደ ተፍቅሮ ሰብ ህይወቱ ባዕሉ ንምጥፋእ ከም ማጣላዕ ምርኣይ ብዙሕ ኣጸጋም ስምዒታት ከላዓል ይኽእል እዩ ነብሲ ቅትለት ዝደሊ ሰብ ትሕግዞ ከም ዘለኻ ብምስትውዓል ነብስኻ ብምሕብሓብ ኣይትረስዕ ብዛዕባ ስምዒታትካ ክትዛረበሉን ናይ ገዛእ ርእስኻ ደገፍ ክትረክብን እተኣምኖ ሰብ ድለ ማለት ዓርክኻ ኣባል ስድራ ቤትካ መራሒ ሃይማኖት ወይ ኣመኻርቲ ክኾኑ ይኽእሉ ነብሱ ክቐትል ዝደሊ ሰብ ንምሕጋዝ ሞያዊ ሓገዝ ውሰድ ነብሲ ቅትለት ዝደሊ ሰብ ዘድልዮ ሓገዝ ንምርካብ ዓቕምኻ ኩሉ ግበር እቲ ሰብ ናብ በዓል ሞያ ጥዕና ኣእምሮ ክኸይድ ኣተባብዓዮ መሕከም ቦታ ንምርካብ ሓግዞ ወይ ድማ ባዕልኻ ቆፅራ ሒዝካዮ ኸይድ እቲ ሓኪም መድሃኒት ኣብ ዝኣዘዘሉ ዓርክኻ ወይ ትፈትዎ ሰብ መድሃኒቱ ከምቲ መምርሒ ሓኪም ይወስዶ ከም ዘሎ ኣረጋግጽ ክኽሰቱ ዝኽእሉ ጎናዊ ሳዕቤናት ኣስተውዕለሎም ድሕሪ ሕክምና እቲ ሰብ ኣብ ክንዲ ዝሕሾ ዝገዶ እንተመሲሉ ንሓኪም ሓብር መብዛሕትኡ ግዜ ንሓደ ፍሉይ ሰብ ዝምጥን መድሃኒት ወይ ፍወሳን ምርካብ ግዜን ጸዓትን ይሓትት ንጡፍ ኩን እቶም ነብሲ ቅትለት ክፍጽሙ ዝሓስቡ መብዛሕትኡ ግዜ ክሕገዙ ከም ዝኽእሉ እምነት የብሎምን ቅልጡፍ ናይ ቅትለት ውሳኔ ድማ ይወስዱ ስለዚ ንምሕጋዞም ዝያዳ ቅልጡፍን ንጡፍን ኩን ዝኾነ ነገር እንተደኣ ኣድልይካ ደውለለይ ምባል እንተዘይተጠቒምካሉ ይሓይሽ እቲ ሰብ ክድውለልካ ወይ እውን ጻውዒትካ ክምልስ ኣይትጸበ ካብኡ ከይተጸበኻ ባዕልኻ ደውለሉ ናብ ዘለዎ ቦታ ኪዶ ኣዚኻ ናብ ነብስኻ ቅርቦ ንኸፍቅረካን ብኽፉት ልቢ ክቐርበካን ዓድሞ
ኣወንታዊ ለውጢ ኣነባብራ ኣተባብዕ ከም ጥዕናዊ መጋግባ ብዙሕ ድቃስ ከምኡውን ኣብ መዓልትን ተወሓደን 30 ደቂቕ ኣብ ፀሓይ ከም ዝውዕል ግበር ተፈጥሮ ከስተማቕሩን ኣተባብዓዮ ምንቅስቓስ ኣካላት ፀቕጢ ስለ ዘቃልል ንጽቡቕ ምህላውካ ስለ ዘደንፍዕ እውን ኣዝዩ ኣገዳሲ እዩ ሓደ ሰብ ዝኾነ ናብ ቅልውላው ነብሰ ቅትለት ከብፅሕ ዝኽእል መበገሲታት ከም ዝኽሪ ክሳራ ኣልኮላዊ መስተ ወይ ካብ ዝምድናታት ዝመጽእ ፀቕጢ ክእለ ይግባእ ከምኡውን ኣብ ህፁፅ ኩነታት ዝሕግዙ ዓሩኽ ኣባላት ስድራ ቤት ክህልዎ ጽቡቕ እዩ ነዚ ንስኻኽነሉ ናብ ነብሰ ቅትለት ክመርሑ ዝኽእሉ መንገድታት ከም ከኒና ካራ መላፀ ወይ ብረት ካብ ጥቑ ኣርሕቕ እቲ ሰብ ልዕሊ ዓቐን ክወስዶ ተኽእሎ እንተልዩ መድሃኒታት ወይ ከኒናታት ካብ ከባቢኡ ምእላይ የድሊ እዩ ዝደልዮ ዘይኮነስ ዘድልዮ ምሃቡ ድማ ኣዝዩ ገዳሲ እዩ ኣብ ነዊሕ እዋን ድጋፍ ክሃቦ እቲ ቅጽበታዊ ቅልውላው ነብሰ ቅትለት ምስ ሓለፈ እውን ምስ ሰብ ርክብ ግበር በብእዋኑ ምብጻሕ ኣካይድ ዓርክኻ ወይ እትፈትዎ ሰብ ኣብ መንገዲ ሕወት ንኽጸንሕ ናትካ ድጋፍ ኣዝዩ ገዳሲ እዩ ንነብሰ ቅትለት ዘቃልዑ ረቑሒታት ብመሰረት ክፍሊ ጥዕናን ሰብኣዊ ኣገልግሎትን ኣሜሪካ እንተወሓደ 90% ካብ ኩሎም ብነብሰ ቅትለት ዝሞት ሰባት ብሓደ ወይ ልዕሊኡ ናይ ኣእምሮ ፀገማት ሽግር ኣለዎም ብወልፊ ሓሽሽን ኣልኮላዊ መስተን ድማ ይሳቀዩ ብፍላይ ጭንቀት ኣብ ነብሰ ቅትለት ዓቢ ተራ ኣለዎ ነብሰ ቅትለት ዝደልዩ ሰባት ንመከረኦም መፍትሒ ምስኣኑ ይወስድዎ ዘጋጠሞም ፀገም ብኸፊል ብሰንኪ ጭንቀት ዝመጽእ ዝተዛበዐ ተሓሳስባ ይፍጽምዎ ልሙዳት ረቑሒታት ሓደጋ ነብሰ ቅትለት ነዞም ዝስዕቡ የዋህልል ሕማም ኣእምሮ ኣልኮላዊ መስተ ምጥቃም ወይ ሓሽሽ ቅድሚ ሕጂ ፈተነ ነብሰ ቅትለት ስድራ ቤታዊ ታሪኽ ነብሰ ጽላኣት ወይ ታሪኽ ስምባደ ወይ ገህሰት ናይ መወዳእታ ሕማም ወይ ድሕር ቃንዛ ኣብ ቀረባ እዋን ዘጋጠመ ክሳራ ወይ ውጥረት ዝመልኦ ናይ ህይወት ፍጻመ ማሕበራዊ ተነጽሎን ጽምዋን ዝብሉን ካልእን ክኸውን ይኽእል እዩ ንገሊኦም መድሃኒት ጭንቀት ኣብ ክንዲ ምንካይ ምውሳኽ ጭንቀትን ነብሰ ቅትለትን ናብኡ ዘብጽሑ ስምዒታትን ከም ዝሓድሮም ይገብር ብፍላይ እቲ ሰብ ንመጀመርታ ግዜ መድሃኒት ጭንቀት ዝወስድ እንተኾይኑ ወይ ድማ እቲ መጠን መድሃኒት ኣብ ቀረባ እዋን እንተተቐይሩ ምክትታልን ናይ ሰብ ሞያ ምኽሪ ምሕታትን ኣገዳሲ እዩ ኣብተን ቀዳሞት 2 ዋርሕ ፀረ ጭንቀት መድሃኒት ናብ ሓደጋ ነብሰ ቅትለት ከምርሕ ተኽእሎ ኣለዎ ነብሰ ቅትለት ኣብ መንእሰያትን ዓበይትን ብዘይካዚ ሓፈሻዊ ሓደጋታት ነብሰ ቅትለት መንእሰያትን ኣረጋውያንን ዝለዓለ ሓደጋ ነብሰ ቅትለት ኣለዎም ነብሰ ቅትለት ኣብ መንእሰያት ነብሰ ቅትለት መንእሰያት ከቢድን እናዓበየ ዝኸይድ ፀገምን እዩ ዕድመ ንእስነት ብስምዒትን ዕግርግርን ውጥረትን ዝመልአ ክኸውን ይኽእል እዩ መንእሰያት ንኽዕወቱን ምስ ሓርጎፅ ጎፃዊ ህይወት ንኽሰማምዑን ፀቕጢ የጋጥሞም ብዛዕባ ርእሰ ምትእማን ርእሰ ምትሓት ከምኡውን ምስ ናይ ምግላል ስምዒት ክቃለሱ ድማ ግዜኦም የሕልፍዎ ንገሊኦም ዝተደርደረ ሽግራትን ትሑት ርእሰ ምትእማን ናብ ነብሰ ቅትለት የብፅሖም ጭንቀት ንመንእሰያት ናብ ነብሰ ቅትለት ዘምርሖም ዓቢ ረቑሒ እዩ ካልኦት መንእሰያት ናብ ነብሰ ቅትለት ዘቃልዖም ረቑሒታት ድማ እዞም ዝስዕቡ እዮም ኣብ ግዜ ቁልዕነት ዝፍጸም ግህሰት ኣብ ቀረባ እዋን ዘጋጠም ስምባደ ዝመልኦ ፍጻመ ናይ ደገፍ መረብ ዘይምህላው ካልእ ክኾኑ ይኽእሉ ሓደ መንእሰይ ነብሰ ቅትለት ክሓስብ ከም ዝኽእል ዘርኢ ተወሳኺ ናይ መጠንቀቕታ ምልክታት ኣለዎ ገለ ካብኣቶም ኣብ ኣመጋግባን ድቃስን ለውጢ የምጽእ ካብ ኣዕሩኽ ቤተሰብን ስሩዕ ንጥፈታት ይወግድ ዓመፅ ወይ ዓማፂ ባህርያት የርኢ ወይ ፀርፊ የብዝሕ መጠኑ ዝሓለፈ ኣጠቓቕማ ሓሽሽን ኣልኮላዊ መስተን የዘውትር ኣብ ውልቃዊ መልክዑ ዘይተለምደ ሸለልትነት የርኢ ቀጻሊ ስልቹ የብዝሕ በተደጋጋሚ ኣካላዊ ስንፍና ከም ቃንዛ ከብዲ ሕማም ርእሲ ወይ ድኻም የርኢ ምስጋና ወይ ዓስቢ ክነጽግ የርኢ መደብ መንእሰያት ኣብ ሬድዮ ረና ነብሰ ቅትለት ኣብ ኣረጋውያን ዝበዝሕ ግዜ ዝለዓለ መጠን ነብሰ ቅትለት ዝምዝገቦ ክሊ ዕድመ ካብ 65 ዓመትን ልዕሊኡን ዝዕድሚኦም ሰባት እዩ ሓደ ካብዚ ነቲ ብብዝሒ ቁፅሪ ኣበርክቶ ዝገብር ረቑሒ ኣብ ኣረጋውያን ዝፍጠር ጭንቀት ኮይኑ መርመራ ዘይተገብረሉን ዘይተሓከመን እዩ ካልኦት ኣብ ኣረጋውያን ነብሰ ቅትለት ዘቃልዑ ረቑሒታት እዞም ዝስዕብኦም ኣብ ቀረባ እዋን ብሞት ዝፈትውዎ ሰብ ምስ ዘጋጥሞም ተነጽሎን ጽምዋን ምስ ዝበዝሖም ኣካላዊ ሕማም ስንክልና ወይ ቃንዛ ምስ ዝብርትዖም ዓበይቲ ናይ ህይወት ለውጥታት ከም ጥሮታ ወይ ሃለዋት ምጥፋእ ዝኣመሰሉ መድረኻት ኣብ ዝበፅሕሉ ነዚ ናይ መወዳእታ ዝበልዎ ውሳኔ ይወስዱ ብሓፈሻ እዚ ብተስፋ ምቑራጽ ዝበጋገስ ፈዋሲ ዘይብሉ ሕማም ኮይኑ ዘሎ ነብሰ ቅትለት
ኣብ ኩሉ ክለታት ዕድመ ዘጋጥም ዝተፈላለዩ ኣገባባት ኣፈዋውሳ እኳ እንተሃለዎ ሰባት ንነብሶም ከም ዘላ ተቐበልዋ እንተኽኢሎም ግን ካብዚ ሕማም ክገላገሉ ዓብይ ተኽእሎ ኣሎ መደብ መንስያት ኣብ ሬድዮ ይረና